ኣነስ ወደይ እንታይ ክገብረካ? ብሰንካ ዶ ሃጺልና ክንጠፍእ? ንፉዕ ተማሃራይ እንዶ ማዕረ ክንድዚ ረባሺ ዕዋላን ይኸውን እዩ። ናይ ቁጽሪ መምህር እዩ ኣብ ጸጸር ኣንበርኪኹ ኣብ ልዕሊ ኮይኑ ዝዛረብ ዘሎ። ወዲ ግና ፈጺሙ ዝሰምዕ ኣይኮነን። ነቶም መምሃራን ኣሰኪሕዎም እዩ። ከይሰጉዎ ድማ ዝምክሐሉ ተማሃራይ እዩ። ሕጂስ ከ እንታይ ክትረክብ ኢኻ ማስቲካ ኣብቲ ኩርሲ ለጢፍካ? ቁሩብ ከም ሰብ ክትከውን ዘይትፍትን? ረኣያ እስከ እዚ ስረይ። ኣንታ ወላዲትካ ከ ቁሩብ ኣይተደንግሰካን? ግብሩ ስለ ዝፈልጥ ብውሽጡ እንትርፎ ክስሕቕ ዋላ ሓደ ክምልስ ኣይተሰምዐን። ኣዲኡ ነቲ ቤት ትምህርቲ ዳርጋ ገዛ ቀይራቶ እያ። 10 ግዜ ካብ ትመላለስ ሓደ ኣፊቱ ገዛ ስርሑለይ ኣብቲ ቀጽሪ እንተትብሎ ምስ ቀለለ። ተዛሪባ ረብሪባስ ኣይወድን ከይትብል ሓደ ዘለዋ ንሱ እዩ። ምዕባይ ሓዉ ብሕማም ምኽንያት መይቱ ነቦኡ ድማ ኣይፈልጦን እዩ። ኣብ ናይ ሰራዊት ምግብና ሰሪሓ ተዕብዩ። እዚ ኩሉ ከርተት ኢላ እንዳዓበየቶ ዝግድሾ ኣይኮነን። ነብሱ እምበር ንዋላ ሓደ ኣይሰምዕን እዩ። ክገብራ ዝበሎ ነገር ድማ ከይገበረ ሓዲሩ ማለት ዘይሕሰብ እዩ። 10ይ ክፍሊ ዝመሃር፣ ርእሱ ግና ንቕድሚት ሰጒሙ እዩ። መጽናዕቲ ኣይፈቱን። ነታ ጥራዝ ትኹን መጽሓፍ ልዕሊ 40 ደቓይቕ ክሕዛ ኣይክእልን እዩ። የሰልችዎ ጥራሕ ዘይኮነስ ጸልዓላ እዩ ዘብሎ። የግዳስ ኣብዘን ውሽጢ ደቓይቕ ነዚ ቀለም ከም ማይ ሰትዩ። ሓንሳብ ኣብ ሓንጎል ምስ ኣተወ ክርስዕ ዘይሕሰብ እዩ። ኣብ ክፍሊ እውን ክርብሽ እንተዘይደልዩ ጽን ኢሉ ይሰምዕ። ኣኸለ ሽዑ ምስ ደሙ ይወሓድ ፈተና ክመጽእ ከሎ ኮነ ኢሉ እንተዘይተጋግዩ ክጋገ ዘይሕሰብ እዩ። የግዳስ ብልጫ ምውሳድ ስለ ዘይፈቱ ብፍላይ ካብ ሓሙሻይ ክፍሊ ኣትሒዙ ራብዓይ ከም ዝወጽእ እዩ። ስለምንታይ ንዝብል ግና መልሲ ኣይህበሉን። ነዚ ኩሉ መንፈዓቱ ግና ኣነ ዝበለ ዕዋላ እዩ። ሽጋራ ይስሕብ፣ መስተ ይሰቲ፣ ነጢሩ ይኣቱ ይወጽእ። ዝኸፍአ ኸኣ ምብኣስ ክፈቱ መዓት እዩ። ንዓ ኢሉ ጸዊዑ ዝኾነ ሰብ ምስ ዝኣብዮ ነታ መዓልቲ ጥራሕ እዩ እቲ ሰብ ክረግማ ዘለዎ እምበርከ ኢዱ ክሰድድን ምስ መሬት ክስዕም ሓደ ስለ ዝኸውን። በቲ ሓደ ድማ ርህሩህ ምስኪን እዩ። ብፍላይ ዓበይቲ ዝተጸገሙ ሰባት ምስ ዝርኢ ክሕግዝ ኣይቅደምን እዩ። በቲ ዝተረገሞ በቲ ሓደ ከኣ ስለ ዝከሓስ ንፈውሲ መሓለኳ ሕማቕ ነገር ኣጋጢሙ ኣይፈልጥን። ብዝኾነ ንኹሎም መምሃራን ክነግሮም እዩ፣ ክሳብ ትፍደስ ክትንበርከኽ ኢኻ ስዲ ኢልዎ መምህሩ ናብ ክፍሊ ደኣ ተመልሰ። ምሸት ክሳብ መወዳእታ ሓንቲ ደቂቕ ከማን ኣይክጸንሕ ኢሉ ነጢሩ ወጺኡ ደኣ እዝር በለ። ኣቲ ቆልዓ፣ ኣሕዋትኪ ብመኪና ዘየብጽሑኺ ናበይ ኢኺ ጸደፍደፍ ትብሊ ዘለኺ? ራሄል ተመሲሓ ንትምህርቲ ክትከይድ ተብተብ ክትብል ዝረኣየት ኣዲኣ ትዛረብ ዘላ። ደሓን ማማ፣ ብኣውቶቡስ ከይደ ቻው ጥራሕ ኣብ ምእጉርታ ስዒማ እንዳወጸት ከላ፣ እሞ ናይ ኣውቶቡስ ኣለኪ ድዩ? ኣብቲ መሳሓቢ 100 ናቕፋ ኣለኪ ውሰዲ፣ ተዛረበት ኣደ። ኣለኒ ደሓን ቻው ጥራሕ እንዳበለት ነቲ ዓብዪ ካንሸሎ ማዕጾ ከፊታ ወጸት። ራሄል ምስ መሓዙታ እንዳሰሓቐት ክትከይድ ስለ ትደሊ፣ መብዛሕትኡ ግዜ ኣውቶቡስ ትመርጽ እምበር ብመኪና እዮም ዘብጽሕዋ። ኣብቲ ፌርማታ ምስ በጽሐት ንመሓዙታ ክትርእየን ስለ ዘይከኣለት፣ ኣበይ ደኣ ኣቢላ እንዳበለት ምስታ መጺኣ ኣብ ቅድሚኣ ደው ዝበለት ኣውቶቡስ ተሰቒላ እንዳኸደት ከላ፣ ብፊኒስትራ የሕሊፋ ነቲ ንፉዕ ክንሱ ዕዋላ ተምሃራይ ዳንኤል ምስ ረኣየት፣ ከይርኣ ግዲ ተሰኪፋ ድንን ኢላ የሕለፈቶ። ብህይወታ ትጸልኦ ሰብ ቁጽሪ ሓደ እንተሎ ንሱ እዩ። ወዲ ክፍላ እንድዩ ግና ብኻ ወዲ ክፍለይ ዘይኮነ ትብል። ሓደ ግዜ ነቲ ቦርስኣ መንጢሉ ኣብ ጠጠው ኢላ ዝነበረት ናይ ጽዕነት መኪና ሰንድዩ የዕብይዋ እዩ። ክቕጽል ኣብ ገጻ ትኪ ናይ ሽጋራ በቲኑላ እዩ። ንዒልዋ ምስ ኣበየቶን ጽፍዒት ኣጥዒምዋ እዩ። ካብ ኩሉ ቀንዲ መጽልኢ ምኽንያት ግና ነተን መቀናቕንታ ንፉዓት ተምሃሮ ኮነ ኢሉ ንዓ ክሓርቕ ይሕግዘን ምዃኑ እዩ። ኣብ ቀዳማይ ሴሚስተር ቀዳመይቲ ክትወጽእ ዝግባኣ ብሰንኩ ሳልሰይቲ ስለ ዝወጸት፣ እዚ እውን ኣብ ኩርምታ ቀርቂራቶ እያ። ኣብ ትምህርቲ ኣዝያ ንፍዕቲ እያ። ብትምህርቲ ዝመጽኣ ኣይትፈቱን እያ። መሓዙታ ገለ ኣቲ ንስኽስ ዝውረስ ናይ ኣዴኽን ኣቦኽን ሃብቲ መሊኡ ከሎ ኣሕዋትኪ ኣብ ደገ ከለውስ እንታይ ማዕረ ክንድዚ ዓይንኺ ክጠፍእ ክሳብ ዝደሊ ትምህርቲ መጽናዕቲ ምስ ዝብልዋ፣ እቲ ሃብቲ ናይ ኣዴን ኣቦይን እምበር መዓስ ናተይ ኮይኑ፣ ደሓር ድማ ትምህርቲ የኽብረካ፣ ኣስፊሕካ ከም ትሓስብ ይገብረካ። ወረ ንኣይ ዘይከበደንስ እንታይ የእተወኩም የእተወክን ትብል መልሲ ተሓንጊጣ እያ ትዛወር። ናይ ላዕሊ ዲቪዙ ኣብ መንኩቡ ሰቒሉ፣ ጥራዙ ዓጺፉ ኣብ ናይ ድሕሪት ጅቡኡ የእትዩ፣ ሽጋርኡ ብሓደ ኢዱ ሒዙ በቲ ጎደና ሸናዕ ክብል ስለ ዝረኣየቶ፣ እንታይ ኸኣ ጸቢቕሉ ድዩ ምስ ዲቪዝኡ ኣብ ማእከል ጎደና ሽጋራ ዝስሕብ መጽረፊ ተምሃሮ። ብሰንኪ በዓል እዚኦም ኩላሕና ኸኣ ንልከም ስዲ። ከምዚ ዓይነት ዕዋላ ሰብ ርእየ ኣይፈልጥን። ምስ ነብሳ ክትዕልል ከይተረድኣ ኣብ መውረዲታ ስለ ዝበጽሐት ወሪዳ ናብ ቤት ትምህርቲ ደኣ ኣበለት። ሎማዓንቲ ደኣ መን እያ በዓልቲ ሪጋ ትጽሕፈለይ እንዳበለ ኣብቲ ድሕሪት ኮፍ መበሊኡ ኮይኑ የዒንቱ እንዳንከባለለ ከሎ፣ መዓልታ ዝኣኸለት ኣንጭዋስ ኣብ ኣፍ ድሙ ኮይና ትስዕስዕ ከም ዝበሃል፣ ነቲ ነዊሕ ጸጉራ ብድሕሪት ጠውያ ብፌኮ እንዳተሓዘት ኣብ ቅድሚት ኮይና ብድድ ክትብል ምስ ረኣየ፣ ሕጂ ግርም፣ ነዛ በኻይት መሊሰ ከብክያ እንዳበለ ነቲ ናይ ፊዚክስ ጥራዙ ከይዱ ኣብ ዴስካ እንዳደርበየ፣ ጽባሕ ጽሒፍክለይ ትመጺ። መቸም ቀዳመይቲ ክፍለ ግዜ ከምዘይኣተኹ ኣስተብሂልክለይ ትኾኒ። መልሳ ከይሰምዐ ገና ትምህርቲ ንክውዳእ ሓደ ክፍለ ግዜ ተሪፎ ከሎ ንደጊ ደኣ ኣበለ። ትዛረቦ ጠፊእዋ ጥራሕ ዘይኮነሲ ደማ ጠጠው ኢልዋ ኣቕባሕበሐት። ጽባሕ ካብ 10 ናይ ባዮሎጂ ፈተና ኣለዋ። ክተጽንዕ ድያ ዋላስ ንኦ ክትጽሕፈሉ? ብሕርቃን ጣዕ ኢላ ነብዓታ ጥብ ቅድሚ ምባላ ብየማን ጸጋም ዝነበራ ኮፍ መባህልታ መሓዙታ እንዳሰሓቓ በዓለን ክጽሕፋሉ ምዃነን ምስ ሓበራ ግና ቅሳነት ተሰምዓ ራሄል። መሓዙታ ኣብ ትምህርቲ ዋላ ሓደ ኣይግድሸን እዩ። እታ ሓንቲ ናይ ምጽብባቕ ናይ ፋሽን ሾው፣ እታ ሓንቲ ድማ ናይ ዘረባ ናይ ወረ ናይ ምቅባል፣ ከምዚ ተገይሩ ከምዚ ዋላ ሓደ ኣይሓልፋን እዩ። ክንዲ ዝኾነ እውን ኣብ ትምህርቲ ዜሮ የግዳስ ካብ ራሄል ስለ ዝቐድሓ ትምህርቲ ብትውጽኦ ደረጃ ዝልካዕ እንተኾይኑ ካብ ጭራታት ምውጻእሲ ተገላጊለን እየን። ኣታ ወደይ፣ ቁሩብ ኣየደንግጸካን ድዩ? ከም ሰብ ክትከውን ዘይትፍትን? ሕጅስ ከኣ ምስ ዲቪዛኻ ኣብ ማእከል ጎደና ሽጋራ ክትስሕብ? ኣንታ ንምዃኑ ተመሃራይ እኮ ኢኻ። ናይ ነብስኻ ባዕልኻ ትፈልጥ። ሰብ እንታይ ክብለኒ ኣይትብልን? ብሰንክኻ ተመሃሮ ክጽረፉ? ኣንታ ካበይ ኢኻ መጺእኻ? ኣነ ክንደይ ግዜ ከም ዝዛረብ እንድዒ። ድራር እንዳደርዩ ኣዲኡ ትዛረብ ዘላ። ንዓይሲ ኣብ ጎደና ሽጋራ ሒዘ ርኢኽኒ? ምስ በላ፣ ኣነ እንተዘይረኣኹኻ ዝረኣይኻ ወደይ ነጊሮምኒ። ገለ ደኣ ሓሚምካ ከይትከውን? ረኣይ እስከ መነባብሮና። ተማሂረ ተመሪቐ ክልውጣ ደኣ ከይትብል፣ ንፉዕን ዕዩንን እንዶ ወደይ ትወለድ ኢኻ። ኣንታ ቆልዓ ተጠንቀቕ፣ ጽባሕ ንግሆ ብጓሒጣ ኢለ ምስ ዝመውት ተመሊስካ ኣይክትረኽበንን ኢኻ ምስ በለቶ፣ ኣቲ ኣደ ግደፍና እንዶ ብምባል መኣዱ ገዲፉ ጸርጸር እንዳበለ ናብ ደጊኡ ደኣ ከደ። ንዓይ ዘክበርካ ዶ ንመኣዲ ክተኽብር? እንታይ ውላድ ወሊደ እንዳበለት ምስቲ ምሳል ደኣ ተተሓዘቱ። ራሄል ስለ ዝረፈዳ ብኣውቶቡስ ምኻድ ገዲፋ ብናይ ገዝኦም መኪና መጺኣ ንውሽጢ ክትኣቱ ክትብል ግና ሽማ ክጽዋዕ ስለ ዝሰምዐት ደው ኢላ ንድሕሪት ግልጽ ምስ በለት ዳንኤል ናብኣ ገጹ ክመጽእ ስለ ዝረኣየት ጠፋእኹ እንዳበለት እግሪ ኣውጺና ብጉያ ደኣ ናብ ክፍላ ኣበለት። ኣቲ እንታይ ደኣ ማዕረ ክንድዚ ሸበድበድ ትብሊ? ሸይጣን ድዩ ኣጎይኪ? እታ ኣብ ልዕሊ ዴስክ ኮፍ ኢላ ኣዝማልቶ ትለኪ ዝነበረት ናይ ፋሽን ሾው መሓዝኣ ትዛረብ ነይራ። ዘረባ ገዲፍኪ ጥራሕ እቲ ናይ ዳኒ ናይ ፊዚክስ ጥራዝ ቀልጢፍኪ ሃብኒ፣ ሓቂ ጽሒፍክሉ እንዲኺ? ምስ በለታ፣ ከም ምጽሓፍ ጽሒፈሉ እንድየ፣ የግዳስ እንታይ ማዕረ ክንድዚ ሸበድበድ ዘብለኪ ዘሎ እንዳበለታ ከላ፣ ንዘረባኣ ዕሽሽ ኢላ ቦርሳ ናይ መሓዛኣ ከፊታ እንተፈተሸት እኳ ጥራዝ እንተበልካ ጥራዝ ትመስክር ክትርእያ ስለ ዘይከኣለት፣ "ኣንቲ ኣበይ ደኣ ኣሎ?" ምስ በለታ፣ "እንታይ ኣበይ ኣሎ ደኣ? ኣብኡ እምበር ኣበይ ደኣ?" ነቲ ተለክዩ ዘይነቐጸ ጽፍሪ ኡፍ እንዳበለት ክተንቅጾ እንዳፈተነት ተዛረበት። "ትላገጺ ዲኺ ዘለኺ ዋላስ እንታይ? ኣብዚ ዘየለ?" "ኣንቲ ጥዑይ ጌርኪ እንዶ ፈትሺ" ክትብላ ሓሲባ እኳ እንተነበረት፣ የግዳስ ክትጽሕፍ ኣርፊዳ ኣብ ቦርሳ ከም ዘእተወቶ ስለ ዝተረድኣ፣ "ኣቲ መሓዛይ፣ ኣይ ኣብ ገዛ እንድየ ረሲዐዮ" ምስ በለታ፣ ብስንባደ ትገብሮ ጠፊእዋ ሸበድበድ እንዳበለት ከላ፣ ዳንኤል ውጥፍ በላ።